ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና ዝቐርበሉ ሰዓት ማለት 6:30 ኣኺሉ ኣሎ። ዜና ዘስማዕኩም ዳናይ ተስፋዝጊ። ብቐንዲ ነጥብታቱ ክፍልም። ጨንፈር ሚኒስትሪ ሕርሻ ዞባ ዓንሰባ ንሓረስቶት ዓዲ ተከሌዛን ስልጠና ሂቡ። ኣብ ጊንዳዕ ኣብ ትግባረ መደባት ልምዓትን ኮማዊ ተሳትፎን ተዘትዩ። ቀዳማይ ሚኒስተር ደቡብ ኮርያ ትማሊ ንጃፓናዊ መዘንኡ ሺንዞ ኣበ ኣብ ከተማ ቶኪዮ ተዘራሪቡ። ውድብ ጥዕና ዓለም ሕማም ፖሊዮ ካብ ዘስዕቡ ሰለስተ ዓይነታት ቫይረስ እቶም ክልተ ሙሉእ ብሙሉእ ከም ዝጠፍኡ ኣፍሊጡ። ዝርዝራት ዜና። ጨንፈር ሚኒስትሪ ሕርሻ ዞባ ዓንሰባ ንሓረስቶት ንኡስ ዞባ ዓዲ ተከሌዛን ኣብ ሕርሻዊ ንጥፈታቶምን ምድንፋዕ እቶታውነትን ዝሕግዞም መድረኽ ምልውዋጥ ሞያዊ ምኽሪ ወዲቡ። እቲ ብ21 ጥቅምቲ ኣብ ማእከል ፕሮጀክት ሕርሻ ኣብነታዊ ሓረስታይ ኣቶ ገብረ ማርያም ክፍለ ዝተኻየደ መደብ፣ ሓረስቶት ኣብ ምሩፅ ዘርኢ ስርናይ ዘኻዕበትዎ ተመክሮን ሞያዊ ፍልጠትን ንምብራኽ ዝዓለመ እዩ ነይሩ። ኣብቲ ካብ ዓዲ ተከሌዛን ደቂ ገብሩ፣ ደቂ ዘርኡ፣ ዋራ፣ ጎላጉልን ደቂ ኣምሓራን ዝመጹ 85 ሓረስቶት ዝተረኽብዎ መደብ፣ ግዝያዊ ሓላፊት ክፍሊ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረ መስቀል፣ ተጠቃምነት ምሩፅ ዘርኢ ኣብ እቶትን እቶታውነትን 50 ሚእታዊት ኣበርክቶ ከም ዝገብር፣ ዝተረፈ 50 ሚእታዊት ድማ ኣብ ድልውነት ሓረስታይ፣ ምድኳዕ ገራውቲ፣ ከምኡውን ምክትታልን ምእካብ ምህርትን ከም ዝምርኮስ ሓቢራ። ኣብቲ ንኡስ ዞባ ዝነጥፉ ሞያውያን ሕርሻ ድማ ንብሉጽነት፣ ብልጫታትን ጠለባትን ምሩፅ ዘርኢ ስርናይ ዝምልከት ሰፊሕ ሓበሬታ ድሕሪ ምሃብ፣ ሓረስቶት ብዛዕባ ንማሕረስ ዝግበር ምድላዋት፣ ኣዘራርኣ፣ ኣደኳኹዓን ምጥቃም ባህርያዊ ድኹዕን ኣተዓቕባ ማይን ሓመድን ጻህያይን ሳዕቤናት ዘመናዊ ድኹዕን ሓበሬታ ተለዋዊጦም። እቲ ብማእከል ምርምር ሕርሻ ሓልሓለ ዝተዋህበ ሲድራ ዝዓይነቱ ምሩፅ ዘርኢ ስርናይ ለሚዕዎ ዘሎ ልዕሊ 4.5 ሄክታር ፕሮጀክት፣ ገለ ክፋሉ ንዓጺድ ተቐራሪቡ ከም ዘሎ ዝሓበረ ኣብነታዊ ሓረስታይ ኣቶ ገብረ ማርያም ክፍለ፣ ኣብ ናይ 3 ዓመታት ተመክሮኡ ድሮ ን125 ሓረስቶት ምሩፅ ዘርኢ ስርናይ ከም ዝዓደለ ገሊጹ። ምሩፅ ዘርኢ ስርናይ ሲድራ ካብ 60 ኪሎ 28 ኩንታል ከም ዝህብ፣ ከምኡውን ሕማማትን ደርቅን ዝጻወር ብምዃኑ ብልጫ ከም ዘለዎ ሓረስቶት ገሊጾም። ኣብ ንኡስ ዞባ ጊንዳዕ ትግባረ መደባት ልምዓት ንምድንፋዕ ኣመሓደርቲ ከባቢ፣ ኣካላት መንግስትን ወከልቲ ህዝብን ዝተረኽብዎ ርክብ ተሰላሲሉ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅ፣ ዕላማ እቲ ርክብ ብቐንዱ ኣብ መንጎ ምምሕዳራትን ኣካላት መንግስትን ዘሎ ዝምድና ብምሕያል፣ ኣብ ገስጋስ ልምዓታዊ መደባት ድርኺት ንምፍጣር ምዃኑ ገሊጹ። ኣብ ጥዕናውን ትምህርታውን መዳያት ዘሎ ንቕሓት ንምብራኽ ኣብ ዝካየድ ጎስጓሳት ተራ ኣመሓደርቲ ከባብን ወለድን ወሳኒ ስለ ዝኾነ ኣተኩሮ ክግበረሉ ዘዘኻኸረ ኣቶ ዑመር፣ ሕሩም ሃገራዊ ሕዛእቲ ብደረጃ ኮም ዕቱብ ምክትታል ክግበረሉ ኣተሓሳሲቦም። ተሳተፍቲ ኣብ ዝሃብዎ ርእይቶ፣ ምስ ምኽላል ሕሩም ሃገራዊ ሕዛእቲ መተካእታ ጸዓት ክቀላጠፍ፣ ንሓደጋ ውሕጅ ኣብ ዝተቓልዐ ከባቢ ተደኲኑ ዘሎ ኣባይቲ ናብ ውሑስ ቦታ ዝግዕዘሉ ባይታ ክናደ፣ ምስ ምህጣር ክራማት ባሕሪ ኣብ ዕኑድ ኤሌክትሪክ ዝወርድ ዕንወት ዕቱብ ምክትታል ክግበረሉ ተላብዮም። ኩባንያ መጓዓዝያ ሓራት ካብን ናብን ኣስመራ ሻምብቆ ቀጥታ ኣገልግሎት ብምጅማሩ በቲ መስመር ንዝግልገሉ እፎይታ ከም ዝፈጠረ ተሓቢሩ። እቲ ዕማም መቐጸልታ ናይቲ ኩባንያ መጓዓዝያ ሓራት ኣገልግሎቱ ብምስፋሕ ጸገማት ንምፍታሕ ዘካይዶ ጻዕሪ ከም ዝኾነ ሓላፊ ኦፕሬሽን ናይቲ ኩባንያ ኣቶ ንጉሰ ገብረ እግዚኣብሄር ገሊጹ። እቲ ተጀሚሩ ዘሎ ቀጥታዊ ኣገልግሎት ካብ ኣስመራ ብመንደፈራን ዓረዛን ናብ ሻምብቆ ዝኣቱ ምዃኑ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ምጅማር ቀጥታዊ ኣገልግሎት መጓዓዝያ ካብን ናብን ኣስመራን ሻምብቆን ነቲ ኣብቲ መስመር ከጋጥም ዝጸንሐ ዋሕዲ ኣውቶቡሳት ዘስዓቦ ክብሪ ታሪፍ ዝገትእ ምዃኑ ብምጥቃስ፣ ተረኺቡ ዘሎ ኣገልግሎት ንኽወሓስ፣ ህዝቢ ዝተበላሸው መስመራት ንምትዕርራይ ዝውደብ ወፈራታት ንምዕዋት ኣበርቲዑ ክሰርሕ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ወጻኢ። ቀዳማይ ሚኒስተር ደቡብ ኮርያ ሊ ናክዮን ትማሊ 24 ጥቅምቲ ምስ ጃፓናዊ መዘንኡ ሺንዞ ኣበ ኣብ ከተማ ቶክዮ ተራኺቡ ከም እተዘራረበ ማዕከናት ዜና ኣቃሊሐን። ክልቲኦም መራሕቲ ከም እተዘራረቡ ዝግለጽ ዘሎ ብሰንኪ ታሪኻዊ ቅርሕንትን ንግዳዊ ዘይምቅዳውን ኣብ መንጎ ደቡብ ኮርያን ጃፓንን ሓያል ፖለቲካውን ቁጠባውን ወጥሪ ተኸሲቱ ኣብ ዘለወሉ እዋን እዩ። ክልቲኦም ሰበ ስልጣን ኣብ ርክቦም ኣተኩሮ ሂቦም ብዛዕባ ተዘራረቡሎም ጉዳያት ዝተዋህበ ዝርዝራዊ ሓበሬታ እኳ እንተዘየለ፣ እቲ ዘተ ብቐንዱ ኣብ ምምሕያሽ ክልተኣዊ ዝምድና ዘተኮረ ክኸውን ከም ዝኽእል ተንተንቲ ፖለቲካ እቲ ከባቢ ይገልጹ። ላዕለዋይ ቤት ፍርዲ ደቡብ ኮርያ ገለ ኩባንያታት ጃፓን ኣብ ቀዳማይ መፋርቕ ናይ መበል 20 ክፍለ ዘመን ኣብ ልዕሊ ኮርያውያን ናይ ዝፈጸምኦ ግዱድ ዕዮን ካልእ ምግሃስ ሰብኣዊ መሰላትን ካሕሳ ክኸፍላ ኣብ ወርሒ ጥቅምቲ 2018 ድሕሪ ምውሳኑ ዝምድና ክልቲኤን ጎረባብቲ ሃገራት ከም ዝሻሕከረ ጸብጻባት ይጠቕሱ። ጃፓን እቲ ጉዳይ ኣብ 1965 ብዝተበጽሐ ውዕል መዕለቢ ከም ዝረኸበ ብምጥቃስ ውሳነ ላዕለዋይ ቤት ፍርዲ ደቡብ ኮርያ ንኣህጉራዊ ሕጊ ዝጥሕስ ከም ዝኾነ እያ እትወቅስ። ብዘይካዚ እታ ሃገር ከም መልሰ ግብሪ ናይቲ ብላዕለዋይ ቤት ፍርዲ ዝተዋህበ ውሳነ ናብ ደቡብ ኮርያ ትልእኾ ዝነበረት ኣብ ምስራሕ ዝተራቐቐ ቴክኖሎጂ ዘገልግል ንጥረ ነገራት ደው ከም ዘበለቶ ናይ ቀረባ ተዓዘብቲ ይገልጹ። ከም ሳዕቤኑ ድማ ኣብ መንጎ እተን ቀንዲ መሻርኽቲ ኣሜሪካ ምዃነን ዝንገረለን ጎረባብቲ ሃገራት ንግዳውን ጸጥታውን ቅልውላው ከም እተኸስተ እቶም ተዓዘብቲ ብተወሳኺ የረድኡ። ውድብ ጥዕና ዓለም ሕማም ፖልዮ ካብ ዘስዕቡ ሰለስተ ዓይነታት ቫይረስ እቶም ክልተ ሙሉእ ብሙሉእ ከም ዝጠፍኡ ብቕድሚ ትማሊ ኣብ ዘውጽኦ መግለጺ ኣፍሊጡ። እዚ ተረኺቡ ዘሎ ዓወት ነቲ ሕማም ሙሉእ ብሙሉእ ካብ ገጽ ምድሪ ንምጥፋእ ኣብ ዝካየድ ዘሎ ጻዕሪ ዓቢ ዝላ ከም ዝኾነን ንዝካየድ ስራሕ ከም ዝድርዕን ሰብ መዚ እቲ ውድብ ገሊጾም። ኣብ ዓለም ዛጊት ካብ ዝተፈለጡ ሰለስተ ዓይነታት ቫይረስ ፖልዮ እቲ ሓደ ኣብ 2015፣ እቲ ካልኣይ ድማ ኣብዚ እዋን እዚ ሙሉእ ብሙሉእ ከም ዝጠፍእ እዩ ዝሕበር ዘሎ። እንተኾነ ግን እቲ ሳልሳይ ዓይነት ቫይረስ ገና ኣብ ሓያሎ ሃገራት ከቢድ ጥዕናዊ ሳዕቤናት የውርድ ምህላው እቲ ውድብ ኣነጺሩ። ሕማም ፖልዮ ንምጥፋእ ዝዓለመ ክታበት ኣብ 1988 ክወሃብ ካብ ዝጅምር ተርእዮ እቲ ሕማም ብልዕሊ 99 ሚእታዊት ከም ዝጎደለ ጸብጻባት ውድብ ጥዕና ዓለም የመልክቱ። እንተኾነ ግን ሕማም ፖልዮ ካብ ሰብ ናብ ሰብ ብቐሊሉ ዝመሓላለፍ ብምዃኑ እዚ ተረኺቡ ዘሎ ዓወት ዘተባብዕ እምበር ዘዛኒ ስለ ዘይኮነ ሃገራት ንመደባት ክታበት ብዝለዓለ ክቕጽልኦ ከም ዘለወን ውድብ ጥዕና ዓለም ኣገንዚቡ። ፓኪስታንን ኣፍጋኒስታንን ኣብ ዓለም እተን ዝለዓለ ተርእዮ ሕማም ፖልዮ ዘለወን ሃገራት ከም ዝኾና ጸብጻባት ይጠቕሱ። ትካል መመንጨዊ ሓይሊ ኤሌክትሪክ ዚምባብወ ዘይተኸፈለ 77 ሚልዮን ዶላር ንምእካብ ብዘውጽኦ ውጥን መሰረት ንትካላት ዕደና፣ ኢንዳስትሪታት ሕርሻን ካልኦት ኣብታ ሃገር ዝነጥፉ ዓበይቲ ትካላትን ከቕርቦ ዝጸንሐ ኣገልግሎት ከቋርጾ ወጢኑ ከም ዘሎ ኣፍሊጡ። እዚ ትካል ትማሊ ኣብ ዘውጽኦ መግለጺ ብሰንኪ ኣጋጢሙ ዘሎ ከቢድ ደርቂ ኣብ መጠን ዝምንጩ ሓይሊ ኤሌክትሪክ ሕጽረት ኣጋጢሙ ብምህላዉ እቲ ትካል ነቲ ስጉምቲ ክወስድ ከም እተገደደ ኣፍሊጡ ኣሎ። ብዘይካዚ ሓያሎ ካብ ከሰል ጸዓት ኤሌክትሪክ ዘመንጭዋ ማእከላት ብሰንኪ ንውሓት ዕድመን ንውሓት ኣገልግሎትን ተባላሸን ብምህላወን እቲ ትካል ካብ ዓማዊል ንዘይተኸፈሎ ልዕሊ 77 ሚልዮን ዶላር ንምእካብ ተበጊሱ ከም ዘሎ ሰብ መዚ እቲ ትካል ኣረዲኦም። ቁጠባ ዚምባብወ ብቐንዱ ኣብ ዕደና ፕላቲኒየምን ወርቅን ከም ዝምርኮስ እዩ ዝግለጽ። ናይ መወዳእታ ዜና። ቻይና ብውሽጣዊ ዓቕማ ዘማዕበለታ C919 ዝተሰምየት ሓምሸይቲ ዝዓበየት ናይ መጓዓዝያ ህዝቢ ነፋሪት ናይ ፈተነ በረራ ኣካይዳ። እታ ብኩባንያ ምፍራይ ነፈርቲ ኮማክ ዝተሰርሐት ነፋሪት ኣብ ከተማ ሻንጋይ ካብ ዝርከብ ኣህጉራዊ መዓርፎ ነፈርቲ ተበጊሳ ዝተመደበላ ናይ 1 ሰዓትን 37 ደቃይቕን በረራ ብዓወት ዛዚማ ከም ዝተመልሰት ተፈሊጡ ኣሎ። እታ ነፋሪት ንልዕሊ 1 ሰዓትን ፈረቓን ኣብ ዝበረረትሉ ተጻዋርነት ሙቐት፣ ኣከባቢያዊ ስርዓተ ቁጽጽርን ምምንጫው ኤሌክትሪክሲቲን ዘጠቓለለ ዝተፈላለየ ቴክኒካውን መካኒካውን ፈተነታት ተኻይዱ። ኩባንያ ምፍራይ ነፈርቲ ኮማክ ናይ ቻይና ካብ ጉንበት 2017 ክሳብ ነሓሰ 2019 C919 ዝተሰምያ ኣርባዕተ ዓበይቲ ናይ መጓዓዝያ ህዝቢ ነፈርቲ ፈቲኑ ኣሎ። ዝኸበርኩም ሰማዕትና ዜና ኣብዚ ይፍጸም።